بسم እግዚአብሔር አቦ ግብሮ ቦኻ بسمين እግዚአብሔር አቦ አመስግነው ይብል ሃሌሉያ እንገብሮ ዘበለ ሁሉን እግዚአብሔር ክነመስግነናስ ሃሌሉያ ሃሌሉያ بسمي كنت وين سلسة مستقبل بود ما مستسمع أنا أما أخلكم على خوز بلا هاليلويا نايم بزحن مو حد زي كنا نايم مسمع معي قويتها هاليلويا نسمع مع قويتها أما أخلنا له هاليلويا سمي زيابير يبارك سمت العب العلي بالهاليلويا زيابير نبارك كلونا قويتها نعبيه كلونا هاليلويا لو من خمسة ناس لزول خانو قصة كلونا زيابير نسخاس لزي حدا كانا كبرنا بكالونا قويتا نسخامسانا سلزور خحجون لمسكنك هاليلويا نسم كالعلنا بلولنا هاليلويا نسم كانوا دسولنا زيابير هاليلويا هاليلويا من المحرة عين تخات تمتنا أملخ هاليلويا محرتك كبنا زيقدلك زيابير هاليلويا بسهل بمحرت تخللنا قويتا تاونا موتانا بكل نجرنا زيابير مسانا هاليلويا إنا خللك زيابير بكل سلة ترد أنا زلقنا بارغ كالونا بكل نجر ترد أنا سلزلقنا مسكنك زيابير هاليلويا حلوها كبنا سلزي تفلين بارغك زيابير من برناس حواتي كاب እግዚአብሔር هاليلويا كاب صدقنا يكون كاب جبرنا يكون كاب كእلتنا يكون هاليلويا جناخ محرته بزحلنا صققو بزحلنا هاليلويا بناي محرت عينتو እግዚአብሔር تزيت امتناس لومي أبي محلنا نيرنا نريو لنا زجزية السجر أيكونن هاليلويا እግዚአብሔር جنا محرته جنا أيتودنا أبانا هاليلويا سهلو أيتودنا أبانا هاليلويا እግዚአብሔር نبارك لنا نسمك هاليلويا هاليلويا قدمي مسرات عالم ولدكم كون زمدبنا ناتوخن كون زمدبنا كساب حجون محرتو علو مسانا هاليلويا كساب حجون እግዚአብሔር علو مسانا هاليلويا كساب حج قسنتو كابانا ايغدلن هاليلويا حلو كابانا ايغدلن هاليلويا
እግዚአብሔር ኮይንካ ርሰይ አባ ዘብል
እግዚአብሔር ኮይንካ ርስተይ ኣባ ዘብል ዕጃበት ይሑኒ ኣኽንዶም ርስቲ በፂሑኒ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ሃሌሉያ ኩሉ ክሓልፍ እዩ ሃሌሉያ ዘየሓልፍ ናይ እግዚአብሔር ርስቲ ሃሌሉያ ዘየሓልፍ ናይ እግዚአብሔር ርስቲ ሃሌሉያ ሃሌሉያ ካብ ወርቂ ካብ ብሩር ዝበልፅ ሃሌሉያ ልዕሊ ኩሉ ዝኾነ ናይ እግዚአብሔር ርስቲ ናይ እግዚአብሔር ዘላለመውነት ሃሌሉያ ኣባ ዘብል ዕጃበት ይሑኒ ኣኽንዶም ርስቲ በፂሑኒ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ሃሌሉያ ኣብዚ ኣብ ምድሪ ኩሉ ነገር ናይ ኮንትነት ከንቱ እዩ ሃሌሉያ ናይ እግዚአብሔር ጥራይ ልዕሊ ኩሉ ሃሌሉያ ናቱ ህይወት ናቱ ዘላለመውነት ሃሌሉያ ናቱ ጽድቂ ሃሌሉያ ኣባ ዘብል ዕጃበት ይሑኒ ኣገሮም ርስቲ በፂሑኒ ኣይኽንደይ ተዓዲለ እግዚአብሔር ኮይንካ ርስተይ ኣይኽንደይ ተዓዊተ እግዚአብሔር ኮይንካ ርስተይ ኣይኽንደይ
እግዚአብሔር ርስትኻ ክኸውንስ ናይ ሰማይ ነገር ጥራይ ዘይኮነስ ኣብ ምድሪ እውን ዝዕውት ሃሌሉያ ኣብ ምድሪ እውን ዝዕውት ሃሌሉያ ብስጋ ንሱ ይሕልወካ ሃሌሉያ ብስጋ ንሱ ይጓሴካ ሃሌሉያ ብሓዊ ምስተሓልፍ ንሱ ምሳኻ ብማይ ምስተሓልፍ ንሱ ምሳኻ ኣየጥሕለካኒ ሃሌሉያ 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 እግዚአብሔር ዝሐለፈና ኣብ ህይወትና ሁሉ እንዳስተንተና ሃሌሉያ ክንዝምረሉ ኢና ንጎይታ ሃሌሉያ كلن عمتاتي السني زاربا تجي تملقي تنزح حالبا كلن عمتاتي بعلني زاربا ردي تملقي تنزل متاهوه كلن عمتاتي السني مسكرا ردي تملقي تنزل متاهوه تملخي تنزح حالفا كلن عمتاتي السني زاربا لدي تملخي تنزح حالفا كلن عمتاتي بعلني زاربا لدي تملخي تنزل متاهوه كلن عمتاتي بعلني مسكرا ردي تملخي رديوني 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 حايلي وابرتيع اقيموني بعلي يبزعكون ابزي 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 بعلي بعلي بزعكون أبزي أنا مؤمن اللغو أنا مؤمن اللغو أنا مؤمن اللغو أنا مؤمن اللغو أنا سي من اللغو أنا سي من اللغو أنا سي من اللغو أنا سي من اللغو بعلي بزعكون أبزي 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 ريايوي كدك بقلونك نسناي ريايوي كدك بقلونك نسناي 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 نسناي
عبدي بعلي بزحكون عبدي بعلي بزحكون عبدي اتي فتاوي سمو يخبر لي اتي مفتري سمو يخبر لي اتي فتاوي سمو يخبر لي اتي مفتري سمو يخبر لي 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 اتفتاوي سمو يخبر لي اتمفكري سمو يخبر لي عبد خمبر تعيه سمو يخبر لي اوقع عوتي سمو يخبر لي عبد خمبر تعيه سمو يخبر لي اوقع عوتي سمو يخبر لي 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 سمو ينقص لي سمو ينقص لي سمو ينقص لي سمو ينقص لي سمو يخبر لي سمو يخبر لي سمو يخبر لي سمو يخبر لي سمو ينقص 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 لي سمو يخبر لي سمو يخبر لي سمو يخبر لي سمو يخبر لي سمو ينقص لي سمو ينقص لي سمو ينقص لي سمو ينقص لي سمو يخبر لي سمو يخبر لي سمو يخبر لي سمو يخبر لي سمو ينقص لي سمو ينقص لي سمو ينقص لي سمو ينقص لي እግዚአብሔር ይመስገን ስሙ ይخبር ንዘለዓለም ካብ ዘለዓለም ንዘለዓለም ክብር ዝግቦ እግዚአብሔር ይመስገን ወክቡር ጎይታዩ እሱ ካብ ዘለዓለም ንዘለዓለም ሕያው እዩ ናይለዊ ርስቱ መንዩ እግዚአብሔር እዩ ንለዊ ርስቱ እግዚአብሔር እስራኤላውያን ካብ ግብጽ ወጽኦም ናብ ተስተዋውም ተስፋ ኸዱ ኸለው ቶም 11 ርስቱ ተዋሂብዎም ለዊ ግን ተባሂሉ ርስቱ እግዚአብሔር እዩ ሃሌሉያ ኢየሱስ ክርስቶስ ንዘለዓለም ሕያው እዩ ኢየሱስ ክርስቶስ ትማለን ሎምን ንዘለዓለም ሕያው እዩ ስለዚህ ርስትና
እግዚአብሔርዩ በክርስቶስ ኢየሱስ ዘአመነ ርስቱ እግዚአብሔርዩ ርስትና እግዚአብሔርዩ እንደገና ሎም ምሸት ዕድል ሂቡና ጎይታ ከምዝ ተራኺብና ቃል አምላኽ ንኽንዘራረብ ንኽንካፈል ጎይታ ዕድል ስለዝሃበና እግዚአብሔር ይመስገን እዚ ካብኡ ይኾይኑልና እንደገና እግዚአብሔር ቃሉ መንፈስ ቅዱስ ናብ ልብና ክፍስሰልና ክንጽልይና ኣብ ሰማይን ኣብ ምድርን ዝኸበርካ ካብ ዘለዓለም ንዘለዓለም ሕያው ዝኾንካ ዝመስለካ የለን ዝወዳደረካ የለን እስኻ ካብ ዘለዓለም ንዘለዓለም ኢኻ ቅዱስ እግዚአብሔር ነኽብረካ ኣለና ብሰማይን ኣብ ምድርን ክብሪ ይግባኣካ ብትክቡር ወድኻ በኢየሱስ ክርስቶስ ደም ስለዝዓደግካና ብጸጋ መንፈስካ መንፈስ ቅዱስ ስለዝሓተምካና ኣብ ቅድሚኻ ደው ኢልና ስምካ ንኽንጽውዕ ጸጋ ስለዝበዛሓልና ተመስገን ክብሪ ምስጋና ንዓኻ ንህበካ ኣለና ንዘሎ ምሸት ንዓኻ ሓሊፍና ንህበካ ኣለና ኩሉ ተቆጻጸሮ በኢየሱስ ክርስቶስ ስም አሜን ኢየሱስ ክርስቶስ ተማሃለሎም ንዘለዓለም ሕያው እዩ ኣብቲ ዝሓለፈ ብዛዕባ መንፈስ ቅዱስ ንዘራርብ ነርና ናይ 21 ድማ year of restoration ያትብል ናይ መሕዳስ ዓመት መጽሐፍ ቅዱስ ክዛረብ ከሎ መንፈስካ ትልኽ ሳቶም ድማ ይሕደሱ እግዚአብሔር መንፈሱ ሰዲዱ ይሕድስ እዩ ኣብ ዘመናት ኩሉ ቤተ ክርስቲያን ዝወደቀትሉ ጊዜ ብዙሕ እዩ ግን ዘገርም ነገር ሓደ ነገር እንታዩ እግዚአብሔር እንደገና ሐዲሱ አዳዲሱ ጠጠው ይብላ እግዚአብሔር ይመስገን ክብርና አምላኽ ይሁን ሎሙን ብዛዕባ መንፈስ ቅዱስ ኢና ንዘራርብ መንፈስ ቅዱስ ናይ ስላሴ ሳልሳዋይ አካል እዩ ጎይታ ኢየሱስ ክርስቶስ ኣብቲ ዝሓለፈ ኣብ ዮሐንስ ወንጌል ከም ዝረአናዮ ኣነ ተዝኸይድ ይሕሸኩም እቲ መጽናንዒ መንፈስ ቅዱስ ናባኻትኩም ክመጽዩ እንዳበለ ንደቀ መዛሙርት ደጊሙ ደጋጊሙ ይነግሮም ነይሩ ኢየሱስ ክርስቶስ ኣነ ተዝኸይድ ይሕሸኩም ዝበለሉ ምኽንያት እንታይ እዩ መንፈስ ቅዱስ ንኽመጽእ ማለት እዩ መንፈስ ቅዱስ ቦቱ ተረኪቡ እንደገና መንግስት አምላኽ አዮ አምላኽ ክስራሕ ማለት እዩ መንፈስ ቅዱስ ዝመጻሉ ምኽንያት ክልተ እዩ እቲ ሓደ እንታይ እዩ ብዛዕባ ክርስቶስ እዩ ዝገልጽ እቲ ሓደ ድማ ንዓለም ይረትዓ እቲ ሳልሳይ ድማ ናይዚ ዓለም ገዛኢ ዝተባሃለ ዲያብሎስ ከም ዝተፈረዶ ይነግረና ማለት እዩ ስለዚ ዲያብሎስ ተፈሪድዎ እዩ እንታይ ይጽበይ ናይ ፍርዲ አፈጻጽማ ኣብ አሜሪካ ሰባት ብገበን ተኣሲሮም ነዊሕ ዓመታት ሞት ተፈሪድዎም እቲ ናይ ፍርዲ አፈጻጽማ ክሳብ ዝፍጸም 34 ዓመት ኮፍ ይብሉ እዮም ኣብ ቤት ማእሰርቲ ስለዚ ዲያብሎስ ተፈሪድዎ እዩ ተዓገርገረ እንታይ ይጽበ ዘሎ ናይ ፍርዲ አፈጻጽማ እዩ ስለዚ ሓደ መዓልቲ ተታሒዙ ናብ ቦቱ ኸይድ ማለት እዩ እግዚአብሔር ይመስገን እቲ ራብዓይ ኣብ ኣመንቲ ክሓድር እዩ ውልድነት መንፈስ ክሕትሞም እዩ እቲ ሓምሻይ ድማ ውህበት መንፈስ ቅዱስ ንቤተ ክርስቲያን ህንጸት ንቅዱሳን ዝኸውን ክህብ እዩ ስለዚ ብዛዕባ መንፈስ ቅዱስ እንደገና ሎም ምሸት ክንዘራረብ ኢና እግዚአብሔር ይመስገን ናይ መንፈስ ቅዱስ ሙራድ ተስፋ ቃል ፍጻሜ ዝኾነሉ ማዓስዩ ኢየሱስ ክርስቶስ ንሞት ስዒሩ ኣብ የማን አቡኡ ምስተቀመጠ ኣብ የማን አቡኡ ምስተቀመጠ
ከባቦ ተቀቢሉ ተስፋ አፍሲስዎ እግዚአብሔር ይመስገን التسفى زفسسو ከባቦ ተቀቢሉ ኢየሱስ ክርስቶስ ስሙ ይክበር አፍሲስዎ አብ የማን አብኡ በክብር ምስዓረገ التسفى ተፈጽሙ ኣብ ትንቢተ ኢዮኤል ምዕራፍ 2 ቁጥር 28 ዝተወሃበ ተስፋ ተፈጽሙ ማለት እዩ ኣብ ትንቢተ ኢሳያስም በተደጋጋሚ ኣብ ዝተፈላልየ ቦታታት ተጻሒፉ እዩ ተነጊሩ እዩ ንዚ ተስፋዚ ኣፍሲስዎ ስለዚ መንፈስ ቅዱስ ኣብ ማእኸልና ኣሎ ማለት እዩ መጽኡሎ ማለት እዩ እግዚአብሔር ይመስገን ስለዚ ኢየሱስ ክርስቶስ ናሐዋርያት ከም ዘፍሰሰሎም እንደገና ድሕሪ ድማ ሐዋርያት ዘላ ቤተ ክርስቲያን ሕጅውን በመንፈስ ቅዱስ እንዳተመለአት መንፈስ ቅዱስ ኃይሊ እንዳተሐደሰት መንግስት አምላክ እንዳስፈሐት ተገይደላ ማለት እግዚአብሔር ይመስገን ምዝኽ ፍልስታዓዝ መጽሐፍ ቅዱሳዊ ክፍልታት አሎ እሱን ክሪዮና በሐንሳብ እግዚአብሔር ይመስገን ግብረ ሐዋርያት ምዕራፍ 2 ካብ 17 ክሳብ 20 ዘሎ ክፍሊ ክሪዮና ከምዚ ብል በተን መወዳእታ መዓልትታት ክኸውን ይብል አምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስሲ ኣውዳትኩምን ኣዋልድኩምን ክንበዩ ኣግባዝኩም ከዓ ራእይ ክሪዩ ኣረጋውትኩም ሕልም ከሐልሚዮም እወ በተን መዓልትታት ቲኣትን ኣብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስሲ ንሳቶም ከዓ ክንበዮም ኣነ ድማ ኣብ ላዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ትእምርቲ ደምን ሓውን ጣቃን ክገብር እታ ዓባይን ግርትን መዓልቲ ጎይታ ከይመፀት ፀሓይ ናብ ጸልማት ወርሒ ከዓ ናብ ደም ክትልወጥ እያ ስም እግዚአብሔር ዝጽውዕ ዘበለ ኩሉ ከዓ ክድሕኑ ኣቱም ሰብ እስራኤል ነዚ ቃል እዚ ስምዑ ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ አምላኽ ብኡ ኣብ ማእኸልኩም ዝገበሮ ኃይልን ተኣምራትን ትእምርትን አምላኽ ዝምስክረሉ ሰብኣይ ነበረ ነዚ ከምቲ ሙዱ ምኽሩ አምላኽን ዘለዓለማዊ ፍልጠቱን ዝተወፈየ ኢየሱስ بيد اتوم حق زي بلوم سقولكموم قتلكمو موت حيزو كصنعو سلازي كعلى خا املاح كما مأسر موت فتحو اتنسو داويت ون بزعبو خمزيبل እግዚአብሔር كل ساعة اب قدمي ريو نسو بيماني سلازلو خا ايكناوصني لبي تحغوسه لسانيكا على البلد سغاي بتسفاخ نبريا مخنياتو نفسي ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍሊጥካኒ መሳይ ምህላውካ ድማ ሓጎስ ክትጽግበኒ ኢኻ ኣቱም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቀበረን መቃብሩ ከዓ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ እነግረኩም ኣለኹ እምበር ክሰንሱ ነቢ ስለ ዝኾነ አምላክ ሓደ ካብ ፍረከርሱ ኣብ ዝፋኑ ከቀምጥ በመሐላ ከብዝ መሐልሉ ይፈልጥ ነበረ ነፍሱ ኣብ ሲኦል ከምዘይ ተርፍ ስጉኡ ከዓ ምስባስ ከምዘይ ርኢ አቀዲሙ ፈሊጡ ከዓ ብዛዕባ ትንሳኤ ክርስቶስ ተዛረበ አምላክ ነዚ ኢየሱስ እዚ አተንሲኡ ወይ ንሕና ኩላትና ከዓ ናይዚ ነገር እዚ መሰኻኸሪና ሕጂ ድማ ኣብ የማን አምላክ بخبر مس تقمت تسفى منفس قدوس كا كابابو مستقبل نزين السخاتكم اتريون اتسمعون زلهم نسو افسسو داويت بعلو دعا ويتاين صلاتها مرغت غرها خسع زغبروم اب يماني تقمت بلو يبل امبر نسوس ناب سماي اي عرغن بارسي املاح نزين السخا نسخاتكم سقلكمو ኢየሱስ ንዑ ጎይታና መሲሕን ከም ዝገበሮ በዘላ ቤት እስራኤል በርግ ዝተፍለጥ
እንዳበለ ጴጥሮስ ይዛረብ ጴጥሮስ መንፈስ ቅዱስ ምስ ወረደ ኣብኡ ተኣኪቦም ንዝነበሩ ሰባት እዩ እዚ ዝትረኸሎም ዘሎ እዚ ማለት እንታይ ማለት እዩ ሐዋርያው ጴጥሮስ ንትቃል አምላኽ ካብ መዝሙረ ዳዊት ካብ ነቢያት እንዳምፀ አምላኽ ዝሃቦ ተስፋ በክርስቶስ ኢየሱስ ትንሣኤ ናይ መንፈስ ቅዱስ ሙራድ ከም ዝተፈጸመ እዩ ዝነግሮም ኣብቲ ከባቢ ንዝነበሩ ኩላቶም ማለት እዩ በዓል ጴጥሮስ ቶም 120 መንፈስ ቅዱስ ኣብ ልዕሊኦም ምስ ወረደ ዝኾነዎ ነገር ዝተፈለየ እዩ ስለዚ እቶም ኣብ ኢየሩሳሌም ዝመጹ ናይ ሃይማኖት ስርዓት ክፍጽሙ ዝመጹ ሰባት ተደኒቆም ዞም ሰባት እዚኣቶም እንታዮም እንታዮም ዝገብሩ ዘለው እንታዮም ኮይኖም ጴጥሮስ ንሕና ዝኾናዮ ነገርስ እዚዩ መንፈስ አምላኽ ወሪዱ እዩ መልእኽቲ መንፈስ ቅዱስ ወሪዱ እቲ بنبيات ستسفى وتسفى بقويتنا بمدحنا بإيسوس كريستوس بتمسيح سلزا عرقة منفس قدوس وريدو فسيسو بزعبا كريستوس يترخلهم نبر منفس قدوس زورة دلو مغنيات ኢየሱስ ክርስቶስ ኣብ የማን አብኡ በኽብሪ ስለስተቀመጠ እዩ አቦ ዝሃቦ ተስፋ ተቀቢሉ አፍሰሶ መን መሲህ ክርስቶስ እግዚአብሔር ይመስገን ጴጥሮስ ዘመልክቶም ዘሎ እቲ ሓደ ነገር እንታይ እዩ ኢየሱስ ክርስቶስ ስርዑ ፈጺሙ ኣብ የማን አቦ ስለስተቀመጠ نتوم حق زي بلوم أحلفكم زهابكم مو أبو خموتانا تنسيئو أبي ما نقمتو سلزي دما منفس قدس فسيسو إنه بيت كريستيان توليدا نعدش كدام بيت كريستيان منفس قدس حيلي توليدا سلزي سخاتكم نابزي تتأمبرو كابلوي ناب حدش اتويو تملغتي حجي سخاتكم تخدلو زلهم مقدي اختيمويو توديو السخاتكم تتعرو زلهم مقدي توديو حجي تصدق بمنتايو بأمنات بمن بمأمان بإيسوس كريستوس بمأمان صدق أملاخ لبسو إذين يروت ملأختو كالما الأختين برون أبكوصن سلاسان شو أتن شعو أزم السمعو لبهم توقع أمو نبيتروسن نتوم كالوت هوارياتن أتوم أحواتنا انتاي نقبر بلوهم بيتروس كآخم زبالهم تنسعو حدقت حاتيات ما انتو ترغبوها نفس وكفكم بسم يسوس كريستوس يتأمقوا እግዚአብሔር ዝህቦ መንፈስ ቅዱስ ከአ ክትቀበሉ ኢኹም ምክንያቱ እቲ ተስፋ ንኣኻትኩምን ደቅኹምን ንቶም እግዚአብሔር አምላኽና ክጽውዖም ዘለው ኣብ ርሑቕ ዘለው እዩ በኻልእ ብዙሕ ቃላት እውን አጸቢቁ መስከረሎም ልቦም እንታይ በለ ተወጊኡ ምስ ተወግኡ እንታይ ኢሎም بسم يسوس أمنوا عندنا تتأمقوا أبتغى باب الزنبرو سبات أيهوداويان بإግዚአብሔር أبو مأمان بيهاوي تأغم يبلومن تأغمهم مس يسوس كريستوس سلازي بيتروس انتايلوهم بيسوس كريستوسم
ተጠመቁ ውበት መንፈስ ቅዱስ ክትቀበሉ ይኹም ናአሕዛብ ግን ጌታ ኢየሱስ ክርስቶስ ኣብ ማቴዎስ ወንጌል 18:28 ናብ አሕዛብ ኪዱ ክብል ከሎ በቦን በወድን መንፈስ ቅዱስ ሽም እንዳጥመኩም ደቀ መዛሙርተይ ግበርዎም purposely ጴጥሮስ አብስተዛሪቦ ብዛዕባ ኢየሱስ ክርስቶስ ስለዚህ እንታይ ኢሎም እስኻትኩምውን እዚ መንፈስ እዚ ውህበት መንፈስ ክትቀበሉ ኢኹም ንዓኻትኩም ጥራይ ኣይኮነን ንደቅኹምውን እዩ ንደቅኹም ጥራይ ኣይኮነን ንቶም ኣብ ርሑቕ ዘለዉ ብክርስቶስ ንዝኣምኑ ዘበለ ኩሉ እዚ መንፈስ ተዋሂቡ እዩ እቲ ኣፍ ደገ ተኸፊቱ እዩ ሃሌሉያ እግዚአብሔር ይመስገን ዘሐጉስ ዜና እዩ እቶም ኣብ ርሑቕ ዝነበርና ንሕና ኢና እቶም ኣብ ቀረባ ዝነበሩ ድማ እስራኤላውያን እዩ ስለዚ ንሕናውን ብክርስቶስ ኢየሱስ ስለዝኣመና እግዚአብሔር በምህረቱ ጸጋው ስለዝኾነ መንፈሱ አጽጊቡና አለው እግዚአብሔር ይመስገን ስለዚህ እንታይ ዘድሊ በጌታ በኢየሱስ ክርስቶስ ስም ምእማን በጌታ በኢየሱስ ክርስቶስ ስም ዘአመነ ሁሉ ውበት መንፈስ ቅዱስ ቅበል በጌታ በኢየሱስ ክርስቶስ ዘአመነ ውበት መንፈስ ቅዱስ ቅበል መሰረቱ እሱ ካለ መገድ የብሉን በክርስቶስ ኢየሱስ ዘአመነ ውበት መንፈስ ቅዱስ ኣብ ሕይወቱ ክፈስስ እዩ ክብርና አምላክ ይሁን ኢየሱስ ክርስቶስ ተማለሎምን ንዘልዓለም ሕያው እዩ መንፈስ ቅዱስ በክርስቶስ ክንአምን ከለና መንፈስ ቅዱስ immediately መጽኡ ንሕይወትና ዝቆጻጸሩ እግዚአብሔር ይመስገን ካብ ልብና መንፈስ ቅዱስ ክንምላ ሕይወትና መንፈስ ቅዱስ ክቆጻጸሮ እንታይ ክንገብራለና ኢልና ተዓቲትና እቲ ናይ ብስራት ወንጌል ምስማዕ እዩ እቲ ቀዳማይ ነገር እንደገና በክርስቶስ ኢየሱስ ምእማን እዩ በክርስቶስ ኢየሱስ ዘአመነ ኃጢአቱ ዝተነስሐ ኢየሱስ ክርስቶስ መንፈስ ቅዱስ ካብ ኃጢአቱ ቀጽድቆ መንፈስ ቅዱስ መጽኡ ሕይወቱ ይቆጻጸሩ እሱ እዩ ሰብ ክንስሐ ከሎ መንፈስ ቅዱስ ሕይወቱ ይቆጻጸሩ በኢየሱስ ክርስቶስ አሜን ኢየሱስ ክርስቶስ አመስቀል ደሙ ከምዘፍሰሰሉ ስጉ ከምዝተቆረሰሉ ናይ ኃጢአቱ ዋጋ ከምዝኸፈለሉ በልቡ አሜኑ በአፉ ተመስኪሩ መንፈስ ቅዱስ ኣብ ሕይወቱ እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘልዓለም ሕያው ጌታና መድህና ኢየሱስ ክርስቶስ ንዘልዓለም ሕያው እዩ ስለዚህ መንፈስ ቅዱስ ኢየሱስ ክርስቶስ ኣብ ዝኸብረሉ ቦታ ሁሉ አሎ ማለት እዩ ኢየሱስ ክርስቶስ ኣብ ዝኸብረሉ ኢየሱስ ክርስቶስ ስፍራ ኣብ ዝሓዘሉ ቦታ ሁሉ መንፈስ ቅዱስ አሎ እግዚአብሔር ይመስገን ስለዚህ እቲ ኣብ ምስጢር እንታይ እዩ በጌታና መድህና በኢየሱስ ክርስቶስ ምእማን እዩ በጌታና መድህና በኢየሱስ ክርስቶስ ዘአመነ ሁሉ ውበት መንፈስ ቅዱስ ክቀበል እዩ ሐዋርያት እዚኦም ተዛሪቦም ካለ ካልኩሌሽን የለን ካለ ማቴማቲክስ የለን እቲ እንታይ እዩ እምነት እዩ በመን በክርስቶስ ኢየሱስ ምእማን አመን በክርስቶስ ኢየሱስ ዘአመነ ዘበለ ሁሉ ሕይወት ክረክብ እዩ
بكريستوس يسوع زأمنه كله وبت منفس قدوس قبلوا الثالثة أكل زهون منفس قدوس نيوتو قطعتروي يسوع كريستوس تمال اللومن نزل عالم هياويو يسوع كريستوس تمال اللومن نزل عالم هياويو يسوع كريستوس تمال اللومن نزل عالم هياويو سلازي يسوع كريستوس ني يسوع كريستوس كاموتان زتسو منفس ناب سب هيوت كأتو خلو ناب أماني هيوت كأتو خلو كابهات ياتن كاموت حقن حارنت يوتو يسوع كريستوس تمال اللومن نزل عالم هياويو منفس قدوس ني يسوع كريستوس كاموتان زتسو منفس قدوس حاتياتنا ترى حاتيبي يكونن زغيد كاب حاتيات حارا يوتيو كاب مأسرت يفتحو كاب تسلمات يوتيو كاب دقدق تسلمات كاب مأسرت يفتحو منفس قدوس هاللويا ني يسوع كريستوس كاموتان زتس منفس إلو باولوس أباهاتكم تهاليوس كاب حاتياتن كاموت حقن حارا غوت أكوميو حارا زوتيو حارنت حارا نلبنا حارا يوت أو خابت المات نأمرونا حارا يوت أو خابت المات يعني تلبنا يبره هاللويا منفس قدوس تمالن لومن إيسوس كريستوس ياويو أيلوتنيو منفس قدوس هون أيلوتن زيلوت اللو مغنيات منفس قدوس أملاغيو أعمو أيدك من حجوون ألو اتقال أب أفنان أب لبنان كوينو قريب الله يسوع كريستوس قويتا خمز هنا سبلبو أمينو بأفو مسكيرو كدعني هيوت كركبيو سبلبو أمينو يسوع كريستوس قويتا خمز هنا بأفو تمسكيرو هياو نتكاب أملاك قبليو يسوع كريستوس تمال اللوم نزل عالم هياو أفاو زي كونس لباوي مصحف قدوس بزعبا لبي زنغرنا أفنان لبنان كسمر كله لبنا أمين كبل كله شو تعب سرح السرح يسوع كريستوس تمالن لومن نزل عالم هياويو يسوع كريستوس تمالن لومن نزل عالم هياويو يسوع كريستوس تمالن لومن نزل عالم هياويو اسو ايلوتن اسو زل عالماويو اسو هياويو اسو نموت سعيرو استسأ قويتايو هاللويا نسو يسوع كريستوس مانم أبزي كربو برهان بغبر زنبر قويتايو هاللويا يسوع يسوع كريستوس تمال اللومن نزل عالم هياويو يسوع كريستوس ايلوتنيو الفان اوميغانيو نسو موت سعيرو استسأ الفان اوميغان الفان اوميغان اسو ايلوتنيو اسو زي لوط قويتايو هاللويا اسو زي فتحو مأسرت يلن اسو زي كنتطو تسلمات يلن اسو زي فوسو اسو زي تسقنو سبرات يلن يسوع كريستوس تمالن لومن نزل عالم هياويو هاللويا اسو هياويو اسو زل عالماويو كابانان تأزدلي امنات امانوني زبلنا قال احتنان امانوني امنات كم من تعو كم مسمعو مسمع دما كاب قال املاغي امنات كم مسمعو زفتر قال املاك نسمع خلنا
ናይ ወንጌል ቃል ክንሰምዕ ከለና ክብረ አምላክ ክንሰምዕ ከለና አውሽጥና እምነት ይፈጠር ሃሌሉያ ዋህ ኢየሱስ ክርስቶስ ተማልሎ ምን ዘላለም ሕያውዩ እትቃል ሕያውዩ እትቃል እምነት ዝፈጥረልና እትቃል ካብ ልብና ክንቅበሎ ከለና እትቃል ካብ ውሽጥና ክንቅበሎ ከለና እምነት ካምንተ ካምስማዕ بلبنا كنقبلو خلنا كابلبنا كنوسدو خلنا شعو فوسنا بقولو شعو حرنتنا أبقولو هاللويا منفس قدوس نتقال تغتيلي زمت منفس قدوس نتقال تغتيلي مت حارا يوت يناقف هاللويا اتقال هياويو اتقال منفسيو اتقال حياليو أنا لومي زنقركم زلهو قال ناي أمنت قاليو أمنت كم مسمعيو مسمع دما خاب قال أملاخيو هاللويا أتي أمنت زفتر قال أتي هيوت زهب قال أتي حارا زوت قال أتي زناقف قال بأمنت وسدوو هاللويا بأمنت تقبلوه كابلبهم وسدوو حراق توصيهم هاللويا ما أثر تخفتعيو تسلمات كنتاتيو كبرنا نفس قدوس يخون يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو هو نستقبلوه بسمون زعمنو خلو ولدنة أملاخ هابهم أزيز هنا اللو مغنيات منتايو ولدنة ولد أملاخ تباهلنا يستطوعنا بكريستوس بمؤمنايو كال زوسخنا يو نجار يلن كال زوسخنا يو كندزا فرات أفتغون نجار يلن انتايو أمنات متعاف قدوس كنجرنا خلو كند فرا أدري تغون أمنات اندهر علياتكم كابانا كند فرا أدري تغون أمنات أملاخ زدلي إسا كالي بزوح أيدلنيو هاللويا اسو يزدلي كند فرا أدري تغون أمنات كاباين كاباهن اسو يزدلي أمنات أب أملاخ زلنا توكلت مالتو أب أملاخ زلنا توكلتي أب كريستوس زلنا توكلتي كند فرا أدري تغون الساعة غابانا تدلي هاللويا تدحن أمنت الساعة نتا توت أمنت الساعة حرا توت أمنت الساعة تناقف أمنت نساعة هاللويا بحرنت تملالس أمنت الساعة كند فرا أدري تغون كند فرا أدري يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو تعسر تغلت عمت دم زفساز نبر السبيتي سلداز ودأت سبيتي كارسبت على بينات عابئات تنبرز نبر السبيتي يسوس كريستوس عيرائتون كوم جمري سمع بزعبا كريستوس أبت غبابي زقبروز نبرت أمرات سلسمعت عبل باتياتو عوشت آتياتو أمنت كم مسمع يزمت بزعبا كريستوس سمع كيدي انتانا يكمشي جاف تشتنكفو محاوخو متفوسكو أمنات أبلبا أمينة أمتيا أمينة كابكز أخد متخلا أمينة أمتيا زغرمكو سمعتو مسعتو واحدو مزعبا كريستوس سمعتو
ተዋይዱ ሰሚዓ አዳሚጻ ናይ እምነት ስጉምቲ ወሲዳ ናይ እምነት ስጉምቲ ወሲዳ ሃሌሉያ ከይዳ በቃ ኸይዴ ጫፉ ትንክፎይ ክፍወሴ ናይ እምነት ስጉምቲ ሃሌሉያ ኢየሱስ ክርስቶስ ተማልሎ ምን ዘልዓለም ሕያውዩ ኢየሱስ ክርስቶስ ተማልሎ ምን ዘልዓለም ሕያውዩ ናይ ወንጌል ቃል ንሰምዕ ተኾይና ናይ እምነት ስጉምቲ ክንወስድ ንኽእል ኢና እቲ ናይ ወንጌል ቃል እቲ ሓይሊ ኣምላኽ እዩ ኣብ ልብና ሒዙ ዝመጽእ ብዛዕባ ክርስቶስ ክንሰምዕ ከለና ብዛዕባ ክርስቶስ ክንሰምዕ ከለና ውሽጥና ዝመልኦ ሓይሊ ኣምላኽ እዩ ሃሌሉያ ኢየሱስ ክርስቶስ ተማልሎ ምን ዘልዓለም ሕያውዩ ውሽጣ በእምነት ተስዩ በእምነት ተስያ በእምነት ከይዳ ተበጊሳ ሃሌሉያ ከይዳ ተንኪፋቶ ማዓት ሰብ ነይሩኮ ዘዳፍእዎ ነይሮም ተኣምራት ክሪኡ ሪፖርተራት ነይሮም ናይ በዓል ፈሪሳውያን ሪፖርተራት ነይሮም ኣብኡ ሪፖርት ክገብሩ ዝመጹ ክንደይ ድማ ዘዳፍእ ነይሩ ግን እሳ ጉዳይ ኮነን ምስትኻሊ ጉዳይ ነበራን ዓላማ ነይሩዋ ናይ ዓላማ ሰብያ ነይራ ናይ እምነት ሰብያ ነይራ ኸይዳ ተንኪፋቶ ሃሌሉያ ሓይሉ ወፅዮ ኢየሱስ ዞሪ ዱሪ ሓይሊ ኻባይ ወፅዮ ምስ በሎምና ደቀ መዛሙርቱ እዚ ኩሉ ሰብ እንዳዳፈኣካ እዚ መን ጨርቀይ ተንኪፉን እዚ ኩሉ ሰብ እንዳዳፈኣካስ ከመይ ጌርካ ኢኻ ጨርቀይ ተንኪፉ ትብል እዚ ኩሉ ሰብ ትሪኦ ኣለኻ ኖ ዘዳፍኡ ብዙሓት ኣለዉ ዝዳፍኡ ዝተፈለየ ዝተንከፈኒ ሰብ ኣሎ ብዝተፈለየ መገዲ ካብ ውሽጢ ሓይሊ ወፅዩ ኢየሱስ ጎይታ ተፈዊሳ ከይዳ ንገዝኣ ሃሌሉያ ኢየሱስ ክርስቶስ ተማልሎ ምን ዘልዓለም ሕያውዩ ተድሕን እምነት እያ ትፍውስ እምነት እያ ሓራ ተውፅእ እምነት እያ እምነት ካብ ምስማዕ እዩ ምስማዕ ድማ ካብ ቃል ኣምላኽ እዩ ሃሌሉያ ምስማዕ ካብ ቃል ኣምላኽ እዩ ተፈዊሳ ከይዳ ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ኢየሱስ ክርስቶስ መጀመሪያ ብልባ ተንኪፋቶ በእምነት እቲ ካልኣይ ፊዚካሊ ከይዳ ጨርቁ ተንኪፋ ፋውስ ወሲዳ ሃሌሉያ ፋውስ ተቐቢላ ኢየሱስ ክርስቶስ ተማልሎ ምን ዘልዓለም ሕያው እዩ ኢየሱስ ክርስቶስ ተማልሎ ምን ዘልዓለም ሕያው እዩ ተድሕን እምነት ክንድፍረ ኣድሪ ትኸውን ተድሕን እምነት ሓራ ተውፅእ እምነት ተናግፍ እምነት ብህይወት ተነብር እምነት ሃሌሉያ እምነት ኣምላኽ ካባና ክንድፍረ ኣድሪ ትኸውን እምነት ዝደሊ ኢየሱስ ትማልን ሎምን ንዘልዓለም ሕያው እዩ ኢየሱስ ክርስቶስ ትእምርትን ተኣምራትን ገይሩ ጥራይ ኣይከደን ሕጂ እውን ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ሕጂ እውን ሕያው እዩ ሃሌሉያ ኢየሱስ ክርስቶስ በእምነት ብልብኻ ተንክፎ በእምነት ብልብኻ ምስኡ ተራኸብ እወ እምነት ማለት ትውክልትኻ ኣብ ክርስቶስ ምግባር ማለት እዩ ትውክልትኻ ኣብ ኣምላኽ ምግባር ማለት እዩ እምነት እሱ እዩ ታተድሕነ እምነት ንሳያ ሓራ ተውፅእ እምነት ንሳያ ትፍውስ እምነት ንሳያ ማእሰርታት ትፈትሕ እምነት ንሳያ ኢየሱስ ክርስቶስ ትማልን ሎምን ንዘልዓለም ሕያው እዩ ንዚዩ
በኢየሱስ ክርስቶስ ስም ዘአመነ ዝተጠመቀ ክድሕን ቅድመ ጥምቀት እምነት ማለት እዩ ሽዑኸ ብዝተፈላለየ ቋንቋታት ክዛረቡ እዮም ብሽማይ አጋንንቲ ኸውፅዮም እምነት ሃሌሉያ ብዘይ እምነት ንአምላኽ ክነስምሮ አይንኽእልን እምነት ናይ ኩሉ ነገር መፍትሐ ምስ አምላኽ ንዘለና ርክብ ናይ ኩሉ ነገር መፍትሐ ኢየሱስ ክርስቶስ ተማልሎም ንዘል ዓለም ሕያው እዩ እምነት ወሳኒ እዩ ሃሌሉያ እምነት ወሳኒ እዩ እምነት ክርስቶስ ዘለና እምነት ክርስቶስ ዘለና ህይወት ወሳኒ እዩ ኩሉ ሻዕ ጎይታ መንፈሱ ኸፍስሰልና መዓልቲ መንፈስ ቅዱስ ኃይል ክመልአና ድሉው እዩ ሃሌሉያ ኢየሱስ ክርስቶስ መዓልቲ ከፈውሰና ኸጸናናዓና ድሉው እዩ ንሕና ናብቲ ጸጋ ዙፋን በእምነት ንቅረብ ሃሌሉያ ናብቲ ጸጋ ዙፋን ናይ እምነት ጸሎት ናብቲ ጸጋ ዙፋን ቀሪብና ናይ እምነት ጸሎት ሃሌሉያ ናይ እምነት ጸሎት ክንጽልይ ኣለና ንሕሙማት ናይ እምነት ጸሎት ንእሱራት ናይ እምነት ጸሎት ብዝተፈላለየ መገዲ ዝተኣሰሩ ኣብ ጸልማት ንዝወደቁ ሕልንኦምን ልቦምን ሓራኽ ወፅእ ናይ እምነት ጸሎት ኢየሱስ ክርስቶስ ተማለሎምን ንዘለዓለም ሕያው እዩ ሃሌሉያ ናይ እምነት ጸሎት መፍትሐ ተምጽያ ናይ እምነት ጸሎት ካብ ሰማይ መልሲ ተምጽያ ስለዚህ በኢየሱስ ክርስቶስ እመኑ በክርስቶስ ዘአመነ ውህበት መንፈስ ቅዱስ ክቅበል እዩ በክርስቶስ እመኑ በኃጢአትኩም ተነስሑ እግዚአብሔር በክርስቶስ ኢየሱስ ክቅበለኩም እዩ መንፈስ ቅዱስ ሓቲሙ ውሉዱ ክገብረኩም እዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እሱ አይልወጥን እሱ ዘለዓለማዊ እዩ እሱ ፈዋሲ እዩ እሱ መድህን እዩ እሱ አልፋን ኦሜጋን እዩ እሱ ንሞት ስዒሩ ዝተሰዩ ኢየሱስ ሃሌሉያ እሱ ኢየሱስ ክርስቶስ ወደ አምላኽ ሃሌሉያ ኢየሱስ ክርስቶስ ሐቀኛ አምላኽን ናይ ዘለዓለም ሕይወትን እዩ ንሱ ሕጂ ማንም ኣብ ዘይቀርቦ ብርሃን ብኽብር ዝነብር ጎይታ እዩ አልፋን ኦሜጋን እዩ ንሱ ድማ ብኽብር ክመጽእ እዩ ብኃይሊ ክመጽእ እዩ ብሞገስ ክመጽእ እዩ ኢየሱስ ጎይታ እዩ ሃሌሉያ ኢየሱስ ካብ ዘለዓለም ንዘለዓለም ሕያው እዩ ስለዚህ ጴጥሮስ ብዛዕባ ክርስቶስ ሰቢኹሎም ብዛዕባ ክርስቶስ እዩ ተዛሪቦም ብዛዕባ ክርስቶስ እዩ ነጊርዎም ዳርጋ 3000 ዝኾኑ ሰባት ብዛዕባ ክርስቶስ ነጊርዎም ብዛዕባ ክርስቶስ ምስ ነገሮም እዚ ነገር እዚ በክርስቶስ ተኣሚንኩም ንዓኻትኩም እውን ድሉው እዩ ንዓኻትኩም ጥራይ ኣይኮነን መንፈስ ቅዱስ ምውራዱ ንደቅኹም እውን ንደቅኹም ጥራይ ኣይኮነን ኣብ ርሑቕ ንዘለዉ ኩላቶም እዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ ናይ ህይወትና ሰረት ናይ ህይወትና መሰረት መንፈሳዊ ዓንድና ክርስቶስ እዩ ምስ ሰማይ ዘራኽበና ሰማያዊ ርስቲ ዘውረሰና ሰማያዊ ጸጋ ዘልበሰና ኢየሱስ ክርስቶስ እዩ ክብርና አምላኽ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚህ መንፈስ ቅዱስ ኣብ ማእኸልና መንፈስ ቅዱስ ኣብ ህይወትና መንፈስ ቅዱስ
أمنا بابرونا منفس قدوس أبصرحنا يسوع كريستوس معالتاوي كعبيو زدلي هاليلويا يسوع كابزل عالم نزل عالم هياوي سلازي تفتيمو اتتصفى تفتيمو ناي منفس قدوس موراد تصفى تفتيمو سلاز تفتما بكريستوس زعمنا كله اتزصما كله ساتيو كروي يخيل اتزصما يمصا اتزصما تهاليو يمصا إلو يسوس هاللويا نبي يسوس كريستوس بأمنة زمتص كمو أيملسن ناب كريستوس يسوس بأمنة استتقع بكمو أيملسن هاللويا سلازي بكريستوس يسوس زأمنه كموتنا بهيوت تساقر امبر نافردي أيمتصن هاللويا اتزل عالماون هياون زخونة قويتا كابزل عالم نزل عالم يخبر كابزل عالم نزل عالم يخبر هاللويا قويتا اسو هياويو اسو الفايو اسو اوميغايو اسو حياليو هاللويا اسو اما اغلنالو بأمنت بهيوت نبرلو مقدي حدا كريستوس زلنا هيوتيو هاللويا تلازين كريستوس نخبرو نمسكنو هاللويا نزمرلو حاف نبلو هاللويا منفساو نجر نفطرتاو سب اشنتو نمنتاي تيلكم بمنفس لزمرمر منفس قدوس نمنفسنا بهمو غليصو እግዚአብሔር ይመስገን ኢየሱስ ክርስቶስ ተማለሎመን ንዘል ዓለም ሕያውዩ ስለዚህ መንፈስ ቅዱስ አማእኸልና በመልአት አብ ህይወትና በመልአት አመነባብሮና በመልአት አሙጻ ምእታውና በመልአት ከውን ክንዕድሞ ክንጸምኦለና ሐዋርያ ጳውሎስ መንፈስ ይምላእኹ ይሉና መንፈስ ይምላእኹ መንፈስ ተመልኡ ሃሌሉያ መንፈስ ተመለአሰብ ፍለጥ መንፈስ ዝመለአሰብ ትዕትዕዝብ ሃሌሉያ ኢየሱስ ክርስቶስ ተማለሎመን ንዘል ዓለም ሕያው እዩ በዓል ሐዋርያ ጴጥሮስ ኣብ ኢየሩሳሌም ብልሳን ዝጸለይሉ ምኽንያት መንፈስ መሊኦም እዮም ቶም ሰባት ጉዑሽ ከም ሰተዮም ቆፂሮሞ ግን ጉዑሽ ኣይነበርን እቲ ሰማያዊ መንፈስ ሃሌሉያ ኢየሱስ ክርስቶስ ተማለሎመን ንዘል ዓለም ሕያው እዩ እወ እሱ እቲ መንፈስ እዩ እቲ ሕያው ዘለዓለማዊ ዝኾነ መንፈስ እቲ ቅዱስ መንፈስ እቲ ሓያል መንፈስ እቲ ዘለዓለማዊ መንፈስ ሃሌሉያ መንፈስ ቅዱስ ዋው እሱ ሕያው እዩ እሱ ሕያው እዩ ንዘለዓለም እሱ ሕያው እዩ እሱ ካብ ዘለዓለም ንዘለዓለም ክቡር እዩ ኣብ ህይወትና ኣብ ዘበና እሱ ይውረሰና ንመንፈሱ ህይወትና ሂብና መንፈስ ቅዱስ ዘበና ይደምደም እሱ ናይ መንፈሳውነት ሚስጥር እሱ ወርሰና ከሎ እሱ ቆጻጽርና ከሎ እሱ ክመርሐና ከሎ ሃሌሉያ እቲ ዝበለጸን ዝኸበረን እቲ ዝለዓለ እዩ ኢየሱስ ክርስቶስ ተማለሎመን ንዘለዓለም ሕያው እዩ ናይ መወዳእታ ዝብላ መንፈሳውነት ፍልሊ ዘምጽእ ኣብ ክርስትና ዓለም መንፈስ ቅዱስ ማለት እንታይ ማለቴ ካብቲ ኖርማል ላይፍ ወፂና ኣብ ክቡር ህይወት ንኽነብር ዝገብረና መን እዩ መንፈስ ቅዱስ ክብርና ኣምላኽ ይኹን ኢየሱስ ክርስቶስ ተማለሎመን ንዘለዓለም
ሕያውዩ እሱዩ ክቡር ሕይወት ክቡር ናብራ ንኽነብር ሓይሊ ዝህበና ዝድግፈና ዝመርዓና መንፈስ ቅዱስ እዩ ሃሌሉያ መንፈስ ቅዱስ እሱዩ እቲ ምስጢር ካልእ ኣይኮነን እሱዩ ካልእ ዋላ ሓደ ነገር የለን ናይ ቤተ ክርስቲያን ሞገስ መንፈስ ቅዱስ እዩ ናይ ቤተ ክርስቲያን ክብሪ መንፈስ ቅዱስ እዩ ናይ ኣመንቲ ክብሪ መንፈስ ቅዱስ እዩ እሱ ክኸብር ከሎ ኣብ ህይወት እሱ ቦታ ክሕዝ ከሎ ኣብ ህይወት እሱ ይትፈልሊ ካብ ዓለም ዝተፈለየ ህይወት ካብ ዓለም ዝተፈለየ ናብራ ካብ ዓለም ዝተፈለየ ኣካይዳ ዝህልወና ብኡ ክንምላእ ከለና እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ እሱ እዩ ካልእ ነገር የለን ኢንተሌክቹዋል ቴዎሎጂ ተባሂሉ ኣለው ብዙሓት ከማና እሱ ይኮነን እተፈላላይ መንፈሱ እዩ ሃሌሉያ እትፍልልይ መንፈሱ እዩ መንፈሱን ቃሉን ክመልእ ከሎ ኣምላኽ ብምልኣት ይኸብር ሞገሱን ሓይሉን ኣብ ማእኸልና ይመላለስ ክብርና ኣምላኽ ይኹን ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ ሃሌሉያ ساعات هيترقيني تبرهان ريفلكت سلازقبر يسوس كريستوس تمال له من نزل العالم هياوي هو لو مشت يسوس كريستوس ناي هيوتي مدحن خقبرو يدلي هيوتي كحدثوا يدلي تبلو لايف اونلاين تكتاتلو زلهم هيوتكم لكريستوس ما بتدليو سبات بحنساب كنصلينا هيوتكم لكريستوس هابو يسوس كريستوس تمال له من نزل عالم هياوي هيوتكم نغويتا هابو كريستوس زعمنه كاموتنا بهيوت تساغرن برنا فردي متسن يسوس كريستوس فتوكم بكريستوس زعمنا كله وبت منفس قدوس يقبلوا يسوس كريستوس غويتا خمس هونه بعفو مسكيرو بلبو زعمن املاح قبلوا كاب حاتيات تنسيو يوتون كريستوس زهابه كريستوس قبلوا كنصلينا يسوع كريستوس ود املاح هيوتي تقبلوا بدلي حاتياتي هدغلي زبني تقوصاصرو هيوتينا اخ حليفه اهبكالو تستقبلكاني يمسغنكالو ولد كاس لزجبر كاني يمسجنا كالله كبر مسجنا نعها يخون بخبرود دغاب يسوع كريستوس أبتقاهم زلوا أمين سوتا زلهم مدهاني على مونجلات بيت كريستيان إرترا كتمتسوت غوليهم أب سفر على استيت زلهم أب كرابهم أب زلوا عقل قلتي بيت كريستيان كيلو مسحف كدوس كمي كم تنببو كنقرهم يوم كم هروهم يوم جابير باركم كنصلينا يسوس هاليلويا او نازريت يسوس كبرنه بكالنا نمسغنك كالنا يسوس كريستوس كاب زل عالم هياويغا كبر مسغانا نهبك كالنا زمسلك يلن زودادرك يلن ابزل عالم زفانكا بزل عالم كبر تنبر
نموت سعيركا أبيمان بوها استقمتكا ويتانا مدحنا إيسوس كريستوس نمسكنك كان نخبرك كان لنا السها خبز العالم نزل العالم هياويها زمسلك كايلن زودادرك كايلن كبر منفسكا بملآت أفسسلنا منفسكا بملآت ويتا restoration كهون محدات كهون نا هيوت تحدثو كهون أبيت كريستيان أما عبركا محدات كهون نتسلي علينا أو قويتا يسوس منفسكا بملآت يفسس نا هيوت تحدثو يهون تحدثو تقبر نسخائها بملآت أما أخلنا منفسكا يفسس كبرها يفسس حيلها يفسس أوداتن أقوالاتن عدتاتن سوءتن منفس قدوس حيلي كبيرها أقل قلتها تقبر نسألي علينا أو يسوس بزل عالماو دم كازا عدك كانا بزل عالماو كبرها زملاء خانا بزل عالماو منفس كازا عدتم كانا نزل عالم كبر زا عدم كانا يسوس أتأويلنا يسوس كريستوس نعدمك علينا بخبرها تملالس موقس كان منفس كان حلف أما عبرنا حلف أب قبائنا بخبر تملالس مغر ديابلوس مغر أغاننتي بيسوس كريستوس سم يتهارم مغر ديابلوس يفرس مغر أغاننتي يفرس مغر تألمات يفرس بقيتها بيسوس كريستوس سم نقبائنا منفس قدوس حيلن بخبرن بارخ منفس قدوس حيلن بموغسكا نقبائنا بارخ أب قبائنا بخبر تملالس بحيل تملالس بموغس تملالس او يسوس كان اكب كلنا كبر خان حيل خان منفس كان موغس كان فوس خان كبر خان بملآت يفسس يسوس يفسس حرازة وش منفسكا زفتح منفسكا قال زقلت منفسكا او منفس قدوس او يسوس بملآت يفسس بخبرها تملالس بموقسكا تملالس بحيلها تملالس بملآت كبرها أما أغلنا حلف هاللويا او منفس قدوس ندلك كالنا تحدثو قبر منفس قدوس نصرات بمفتح حلف نزودقو بمتسح حلف نزحاممو بمفواز حلف او منفس قدوس حيلها كبرها موغسكا أما أغلنا بغبري ملالس نايك ألكا غبري بمنفس قدوس حيلي يقلس زلوت كالكا زفوس كالكا حرازوت كالكا منفس قدوس بملآت أب سمع وزبله خلو هيوت زتنكف هيوت زلوت تألمات زبره وشتاو تألمات زبره كالكا بملآت يفسس كالكا بملآت يقلا هاللويا كالكا هياون مسلطن زل عالماو زهونه كالكا كبرز تملأ كالكا موغز تملأ كالكا منفس قدوس يقلت هاللويا يقلت بخبر يقلت بموغز يقلت بحيل يقلت بمفتاح يقلت هاللويا نمسجنك كالنا تمسجن نبلك كالنا او يسوس زمسلك كايلن قالكا هياويو زل عالماويو قالكا فواسيو هاللويا يسوس تبارك كبر مسغانا نعخا يخون استفرالي سبات كنصلينا ابغزኦም حميمom نزلو سبات كنصلينا غويتا يسوس كريستوس كتنكفوم يسوس إيسوس فوسخا يحلف
أرزلوا فوسها يحلف حوها يحلف يسوس كريستوس حمامهم كابل عليهم جيك أنتت حمامهم كاب هيوتهم يتسع كاب سقوهم يتسع جيك أنتت بيسوس كريستوس يسوس بغبري نابجز أتو بموجس نابجز أتو بفوس نابجز أتو ببركات نابجز أتو بملآت نابجز أتو يسوس فواس إغا يسوس حارات وتيغا يسوس تناقف إغا يسوس تفوس إغا يسوس تتنان إغا يسوس كريستوس فوس بقيتها يسوس كريستوس سم يفوس إسات شلف يمنفث قدوس إسات شلف سات دوين ميبلا سات دوين ميبلا سات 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 بشتان مانسا سات يلف بقيتها بيسوس كريستوس بنازرة ጌታ በኢየሱስ ክርስቶስ ማንኛውም የበሽታ ኃይል ማንኛውም የደዌ ኃይል በናዝሬቱ ጌታ በኢየሱስ ክርስቶስ ስም እሳት ይበላ እሳት ይብላው እሳት ይብላው እሳት ይብላው እሳት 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 የፈውስ እሳት እሳት የፈውስ እሳት እሳት የፈውስ እሳት እሳት ኢየሱስ ስለዚህ ገበርካዮ ነመስግነካለና ሽምካ ኃያሌው ቃልካ መንፈስዮ ፈውስ ዘበለ ሁሉ ካባኻዩ እትህያው ፈውስ ክብርን ህበካለና ምስጋናን ህበካለና ካብዘል ዓለም ንዘል ዓለም ንስኻኢኻ ኢየሱስ ፈዋስ ንስኻኢኻ ፈውስ ካባኻ እዝወት ኃይለ ካባኻ እዝወት ክብር ምስጋናን ንህበካለና ስለዚህ ነበረና ምሸት ተመስገን ክብርን ውዳሴን ንዓኻ ይኹን በኢየሱስ ክርስቶስ ስም አሜን